براتن فتواتن نامنا لهم عند فيديو خنسجرينا خميك أنيهم عند حنينا متشم إسخا خمن لك هاي تفيق عندي أنا جزء بريم مسجن سلام الله نامنا لهم عند فيديو نسجرمو عمنا لهم عند فيديو كم نرخوم عدالات كم نراهم مزقنهم ويكادس يلكم زقنين أي جري مرعى مالتي حقوسهم جليس أميرهم كفت جلالس حقوسات جنجل جليسي عزوزي مسات صدق زخونة حزنا لهم مسئنا لنا نبزي حدا حاونا له قداي إيش خوينوت تطبعيهم مالتي أبتو جن ندق أنستيون داخلنا من تعلم ما خمس بحال أي فلتن داخلكو الرخبة مساعتن نساتن ونشيبلاني إننا بله على بقولت إزارميو أنا سي إيش عارف تتأكمنا هالخصي تناقلات نار إيت مدحني تيس إشي الزبلاني عرفنا لما عند فيديو كن رأينا نصو أدو دهلا كاروتن ون مالتيو مونيكا بزعبا مشات كليت عمل كتاب تزاروتو نجر العلن بتعمي نورا مسرح يخبلو بزح حساباتهم بس قداي تزارهم زلو كليت زدل سبنتلو بوشت إركبني كليت مشات جبن يو أب عالم ملو كليت كشيء أي فكرة بزح سبون فيديو نصر حل قني الله مالتيو تفتاوي توك شون جورجون مالتي حجها تفتاوي توك شو بزعبا عدي ويقابلوا على النت عدي سي اي درادرني سلازبله انا ابزح ነገር مزي سبزيك او نيري ابزح حج زبلا زلو صبقال شعوخه افتر رياكت نغورو خلنا نزارو لينا اوكي تግራይ 2012 ዓመተ ምህረት ናብ ዝነበረቶ ንድሕሪት ተመሊስ ኣላ ማለት እዩ ስለዚ ታይም ንቅድሚት ይስጉም እዩ ፎርዋርድ ይገብር እዩ ንሕና ድማ ብታሪኽ ብተመሳሳሊ ዛንታ ተመሳሳሊ ወግዕታትን ተመሳሳሊ ኩነትን ኣብ 2012 ተመሊስና ጥልቕ ኢልና ኣለና ብኸመይ ንሕረአልኩም ኣፍትና ኢሎም ዓንቲ ቪድዮ ምስራኹሞ ኩሉ ነገር ክበርሃልኩም ይዝኸውን ነዚ ቻናል እዚ ማለት እዩ ሓደሽቲ ዝኾንኩም ሳብስክራይብ ላይክ ኮሜንት ሼር ብምግባር ናብ ካልኦት ኣባፅሑ ክብለኩም እየ ዝደሊ لاتكم حواتي حانينا قري دولاتكم معك منعوي بعد حج قريك قدم ناي دراما اسر بيت مالتي حجنا مرعي تسغاغير ايا جوكر كاب زمرعه ريهم ميخم وا اتاسب ايسي انت اتي ودراما سرح كمزي غيرو داي مبلعني ريبحال وي ابزي مخافلتم ديم اتيوم زلو خو مسلن من رايو اندت فيديو رايو بلاي غوري رايو طمح جنبي بعدي ببنيها بخني تخبي من اليوعدي نشخن بي أيشوكا أيش دكاي أبنها زي فكاي أيش معاد أيش مكاي عنك زونا نخنجو عنك جوكوينيا عنك زونا نخنجو عنك جوكوينيا سلالالي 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 لالي صدو صدو يلوك صدو قداما يو جوكر بتغكل مالتي خالت ولا مولي وكا كالت ولا درب كالت ابلع الغير وقعوا شكايا نقصاني تشكون عن انتاش انت سنيا ما جاجا ودني نسيني داني اميزنج مالتيو فلي زبل نجر ينارينا ابزي فلي كالت فلي دستا فلي بهتايو تغلالو مرع ابراهام من ساران يغبرلكم نتمرعهم كامالتي ايا جوكركا وا مو بوزي حنتي البم غله اذننا كو غلغله حد غزيس مصيو مدنقر زبلنا لو نسخم زغل كالت يحسكم سنتايو تايو تقوم نجر ابزي موياكم اتيكم كاين لكم افتيون غوز توساي سلازخونكم مالتيو انويس ماشلا فيلنا لنا مرع ابراهام ساران كاي غبرلكا غري ازو ودي ارتراويو نتغارو اتش اي في كتحزن يلو يزاربالو اب تግራይ ዘለኽን ደቂ ኣንስትዮ ተጠንቀቃ ነው ወይ ኤርትራውዲው ትግራዋይዲው ኤች አይ ቪ ዝሓዞ ሰብ እንድሕር ዳ ኮይኑ ክነግሉላ ይግባን ምክንያቱ ምግላል ማለት ቅድም ሕጂ ከይነግልል አስቲግማቲዝም ዝበሃል ወይ ካትናይ ምድላው ከይድሲ ከይህሉ ተማሂርና ትምህርት ማለት እዚ ማለት ጃቤድስ ማለት ዝመሓላለፈሉ መንገዲ ሓደን ጾታው ርክብ ምዃኑ ንዑኻ ንምክልኻል ብዙሕ ነገር ከም ዘሎ ሓቢርካ ብምላ ሓቢርካ ብምስታይ ከም ዘይመሓላለፍ ተማሂርና ኣለና ምሽ ከም ሕብረተሰብ ኮንተይን ንምግባር ከምዚ ዝኣመሰለ ነገር ንምርዳእን ፖዚቲቭ ዝኾነ ጽልዋን مفتارني مالتي من الباتون كتابت ناي اتش اي في ادس تجمير ገለ ክባሃል ሰሚዕኻ ኣለኹ ብጣዕሚ ተገሪመ ምክንያቱ ኣዝዩ ጽቡቕ ዝኾነ ኣውንታው ጽልዋ እዩ ሓድሽ ቴክኖሎጂ እንዳማዕበለ ብዝኸደ ዝመፀ ለውጥ እዩ ማለት እዩ ሶ
ጽቡቕ ካልኦት ሕማማት ውን ከምኡ ብተመሳሳሊ መድሓኒት ይርከቦም ይኸውን ኣብ ግዜ እዚ ሓውና ሓደ ሽግር ኣሎ እቲ ሽግሩ ከዓ ኣብ ኣፉ ይመስለኒ ብዙሓት ሰባት ይዛረበሉ ብዛዕባ ንሱ ክትሰምዕዎም ኢኹም ክረመሉ ዝግባእ ጉዳይ ስለ ዝኾነ ማለት አለ ብግልጽ ይዛረብ እዩ ኣነ ኤችአይቪ ተጠቃምና ሃለኹ ተናጓላት ናርአት መድሓኒተይ ስእሽየን ዝብላኒ ብቃስ ይሞታለ እየን ይዛረብ ባዕሉ መድሓኒት ኤችአይቪ መውሰድ መድሓኒት ኣብ ግንባርና ናወሰዶ ሪና የና ባዕልና ባዕልና ኤችአይቪ ኤድስ ኣለዎ ዝወዲ እዚ ካው ዝበለፀ ከዓኒ ንተጋሩ ብድዕ ይዛረብ እዩ እዚኣ ከምዚ ሓዲረላ ናበለ ፎቶ ናይ ደቂ ኣንስትዮ ናይ ኣሕዋትና ኣምፅያ ኦንላይን ናርኤና ነይሩ እዩ እዚኣ ውዚ ዓዳ ከምዚ ሓዲረ ምስኣ እዚኣ ከዓ ከምዚ ናይጀርያ ንባዕሉ እንትን ናበላና ሃልየን ዋዕላ ሓደ ግዜ ኣብ ኦንላይን ነይሩ ሕጂ እውን ደጊሙ ኣብ ኢትዮጵያ ከይዱ ከዓኒ ኣብ ኦንላይን ናበ بهالي بهالا اتقوداي كم سمعهم ميو احوات نز سبزي مخرو مالتيو مخرو حقون ما نحر داخوم يقبر كوينو كم تزولو زولو حاميمون تخوينون باقباو زحكملو ويكا امرؤ نحر دا زي سرح لو خوينون بتخكل باقباب زتحازلو نجر يماشاچو كاو وصا تخوينو تعين نحر دا خوين كالي فيزيكالي يكون سايكولوجيكالي قصيلو زولو زغبرو زولو نجر كن تخكل كم زي كونه نغرو ويكا معدو مالي زرخوكم تفلطو كمزي تبهالا لغا محبراو ميديا خونا يقبون لكم أردوا قوينا ناب قداي كليتنا نسجر زلنا قويا إنه لو ما عند حلف بلو يبقى يكونن زي هيمان هير يكونن تردي كنا حراج كده وانتي كونن أب سوشيال ميديا مسيحة كل زدل سبنتلو بوشت إركبني السق دكتور دي بروفيشنال ديغي من يخص فارماسيست ديغي انتي تسرحي بس عبي كيدي شعور كلي تغوص وتسن كليت مشات أي فكادن إيو كليت مشات جبن إيو أب عالم ملو كليت كشيء أي فكادة كانيو نابنت حرسب مزحمم كليت مزرليو أتم سوات كنه هو إنا عند حدا إلهم فاميلي ممبر يخونو محازوت يخونو نتسب أورجان كنه هو إنا عند حريلهم ناي سايكولوجيكال فتنا يحلفو ناي فيزيكال فتنا يحلفو كم أون ناي سرقي فتنا ناي مجزأ ناي مشات إن فتنا تحلفو قالو من البات تجزء انت شيء إن غيت هلو بزح investigation يزق برلكا كم أون بزح سينكسار زغون حدودات يوم زحتوها قبل عليو emotionally guilt خونك أو كأنا خم زي حابة خيب بهالي الكاتب كي تقولون ناي psychological حاجة زي وهابك خم أون عند حد ولا سبيت خاخونا ولا حوها خوينو خطوبو زيت دلو خونك سقط تجر الكاخوينو عند حد أو خبو يدلني خمس خبلي خبو زلو عند حد الكايوم نساتهم match يكونن tissue match you by the way the tissue match أيكونن بمبال نتسب كاب كليت دونيت مقبار يقلاقلو مالك سلازي حدا سب كليت ويكا كلاليتو كيني بأقبابو حقابو بزخونا من قدي ويكا فولنتير دونيشن بفقادكا نسب كترقصولو ويكا كتبو تغيلي خازي مالت فاميلي ممبر كون يخيل كربا زمد حفتي قلقل زبهالو كون يخيلو نحرد عدا سيلكا زي كونون يخيل من البات تشو ماتش كم زبالو تنسا مالتيو السامام عند حرد أخوينو بمرمرات رقاقيسو يفكاد ويكا توصلو تغيلها انتذي كوين قن بزي من قد زي خطرفو خمز خولي اعتزارب قالو تبون ابزو قداي زي مالتيو لمك انا بزحنا تزارب قنيوم اللو كمزيون اي بحالن حقاو زي كونه زرباتات مزراب أدلاي أيكونن مالتي صبوا بلوعلاو النت وازايلن زبل سلطنة قنيو مالتي لمكنا معو ملس زهاو جورج درار يسبق يحمق نيجاتيف رؤيته زعينته رؤيته يولو أبوليتيكا زنوت فوقهم أميديا زلو سخ ورد إن تقرأ سل حق زلناسي بتقرأ يكون مسلة هالس اللي حد أخوهم الناس كان خيبنا أنت خيب لغة تأمل له حكي تأمل له علامة مزرعة واقع خف الخالي بيل في هوتاتها لا يخبلك خالي but who cares نكاستان مرجعي خا مزرعة تفرحوا يا بلكا تفوتيهم أنا أبتي زعمل له أبتي ساعات وأبتي جزء نتزعمل له يمل بسولي إلكم يا غازي ولا نزيهم ده بيت ميديا أبتي شو جزء تمسوا لا يدخلوا ده بيت ميديا بحرناتنا يخبروا خلوا هذا politician البوليتيكا زنتف هذا ميديا كوستو يكون تمسوا لا يدخلوا مبزحة أثر بتري أفرك حيز أسوء إلى أتري أنا هو معين سواكم كنا نتزعمل له تتحكي نتزعمل كله أفتح عفيز هذا جيناتي بحري ولك نبزحة سوات بيجا خلوا خبرداكم خلوا جناتي نسي بتري أفرك حيز كوي سق الكاتني خا أدبيخا حراري خا زيادة حجني كمريض كان أبتي زبز حجن حسب ما هبزي قال لي أب ساعته أب جزء تسخط أمر له مزراب جنكا قليل زي كونه وسانة زي حتى كام عادتي فلا ليكم رأيه جاب له أنا ترى تنكي وندازم أنا ترى ملي شلون ني دادا بيت ميديا كمية كامل إسكالو مش كل مسجد ترى كتب أسخاو هاي كل زب أسن
هون زباس نزل تقرأ أنا كون هذا كله بمغنياتي حجري لو نتي عدي بيتي عدي حلي فيكم كلكم أنا حجونا بيتي أنا كالس ناخذ كله وعدي حلي فيكم كل بيتي كالس زي كم زلوا خنفلتوا إذا جبنا مالتي دبلوماسي خاليو بوليتيكاوي ناتكاستان كاليو مالتي سلازي تي ناتنا رأي ناتنا ردينا بزح حسابات هلو نحن بإثيوبيا قايس لزغدنا بلصقنا خوينا والله لأن بدأ بسوم رجلو قلة تجاربنا بقى حاجة تشتوا له أنا عاوزها بلصقنا خوكم تفرارنكم لا تواعيكم عسل هيبو ما قالهم بكري أبي خير أبي مثل ضربة أنا واي سؤال كا خمزي حق مزراب لومي نوري لوم كو نوري حق تتزاربك عشاء حق زي كونس امسلك اها تزارب زلك نمن امسلك مالتيو نتي سبز دوليو اتسب انتا يدلي ترغتا لبو ادرينالين غوسغيسو زي كونو هرمون قسقيسو ابلبو سمعيت كلو زغبر زربا طرح يدلي كابو وصات تتزاربك كابو وصات تزاربك داي صلاك حق زي كونت حاسوت ስለዝኾነት ታዘረባ ሓሶት ድማ ተፈታዊት ያበት ሓደ ወገና ማለት ንምንታይ ኣይተኮራ ኩሕንኩ ሓቂ ዛረብ ሰብ ምሰበ ይባስ ንሪኢኹም ምሰበ ይሳኒ ሪኢኹም እንትኮንኩም ንምንታይ ደይ ይሳኒ ታዘላ ኣናላ ያ ከምዘላታ ይዝደርጉሓ ማለት ካፍቶም ሓደ ፀገማት ናይ ሓቂ ዛረብ ሰብ ወይ ከዓ ምስ ሓቂ ክመውት ሓቂ ኢሉ ዛረብ ሰብ ኣብ ዓለም ግሉል እዩ ብጣዕሚ ዝተገለለ ክሳብ ሞቱን ከብፅሕ ይኽእል እዩ ክሳብ ማእሰርቱን ከብፅሕ ይኽእል እዩ ብማሕበረሰቡ ንባዕሉ ሓቀኛ ከምዘይኮነ እዩ ዝዝረብ ንምንታይ እንተልኩም the people the majority are lying or talking about lies በቃ አፍቲ ቤላቤሎ ወረ እዩ ዝዓስል ሓቂ ግን ሓንቲ ኣይትናወፅን መንገዳሓ ፍሉጥ እዩ ሓቂ ማለት ፕራግማቲክ ትሩዝ ኢዝ ፕራግማቲክ ኣይናወፅ ሓቂ ዝዛረብ ሰብ ኩሉ ግዜ ቁሱን እዩ ልቡ ቁሱን ማለት ምስ ሰባት ዘሎ ወርክብ ግን ጽቡቅ ኣይኮ ሕርፍፍ ዝበለ ንምንታይ ሰባት ንምንታይ ፀሪፉና እዩ ዝብል እንዳሰረቀ እናሃለወ ሰብ ኣገናዕ ጽቡቅ ትገብር ኣለኻ ክትብሎ እያ ዝደሊ ምክንያቱ ሽዑ ሰረቀ ኣለኻ ተልክያስ ነውር እዩ ነውርኻ ኣቕላዕ ኣሎ ስለዘይደሊ ማለት እዩ እዞም ከምዚ ዛረቡ ሰባት ካ ፀገም ኣለዎ ሕጂ ጆርጅ ድራር ንኣብነት ኣብዚ ስምዕዎ ትራሽ እንዲ ዝብሎ ትራሽ ሕጅስ ጆርጆን ዋዕሉስ እንታይ እዩ አይ ዶንት ኖ ጆርጆን ዋዕሉስ ሓሙሽተ ግዜ 20 መርገጽ ግዜ ዓምዛት ካብ ዛረቡ ዘይኮነ ነገር ሓታ ክብል ካብ ዝውዕል ሰብ እዩ ማለት እዩ ንሰልጠነስ ታይልዎ ትራሽ ኢሉ ፀውዕዎ ማለት እዩ ኣነ ተደኒቀ ኦኬ ማለት ብውልቁን እንታይ ፀሪፎ ተኮይኑ ሰልጠነ ክምልሰሉ ሰልጠነ ሚድያ ስለ ዘለዎ ማለት እዩ ብዙሕ ነገር ምዝ ሰብ እዚ ቃወም ነይረ ኣብዚ ሕጂ ዝብላ ዘሎ ጽቡቕ ኣሎ ማለት ኣይተጋጋኹ ነይራ ሰብ እዚ ትራሽ ዝብሎ ነይረ ትራሽ ማለት ወይ ትራሽ ካን እንዳጓ ሓፍተ ህልካ ኣብ እንዳጓ ሓፍተ ዑይ ነገር ከብዩ ሓደ ካፍተ ዑይናቱ ድማ ዝጽቡቕ እዩ ኣይተጋጋኹን ኣነ ኢሉ ራይዋ መሊ ኣኸይ ተደንቕ ዓቂባቶ ሱቕ ከይብልካ ንባዕሉስ ትክክለኛ ዝኣመኑ ላይ ኮነን ዝገብር ጆርጆ ማለት እዩ ሰልጠነ እንታይ ኢሉ ሉዓላውነት ዓዲ ሕሊፈ ይህብኒ ኣብ ኣለኹ ኢሉ ጆርጆ ከዓ እንታይ ይብል ኣሎ ትራሽ ዝብሎ ነይረ ኣይተጋጋኹን ዛሚንስ ስቲል ትራሽ እዩ ሰልጠነ ሓንቲ ዘረባ ዚኣ ዘድንቀሉ ዘለኹ ግን ትራሽ ማለት እዚኣ ንባዕሉ ግን ኣብ ትራሽ ዝኾነ ነገር ፅሩይ ክርከብ ስለ ዝኽእል ወይ ጥዑይ ነገር ኖ ወይ ካብ ትራሽ ምንም ጥዑይ ነገር ኣይርከብን ትራሽ ኢልካ ተደርበኻዮ ነገር እሞ ከዓ ብውን እንድሕር ደርቢኻዮ ነርካ ብዘይውን ኢኻ ተደርቢኻዮ ምናልባት ክትእልሽ ትኽእል ኢኻ ዛ ሚንስ ንስኻ ንሰልጠነ ብውን ኣይተረዳእኻዮን ማለት እዩ እምበር ኣብ ትራሽ ጥዑይ ነገር ኣይርከብን ሃመማ ጥራሕ ክርከብ ዝኽእል ትራሽ እሞ እንዳፈለጥኩ ከዓ ተደርበዮ ኦኬ ደራሪበ ደርበዮ ነይረ ሰልጠነ ደራሪብካ ፀልኦ ነርካ ሕጂ እኳ ንባዕሉ ክትንእድ እውን ኣይደለኻን ማለት ጆርጆስ 5-3-4 መርገጽ ካብ ዘለዎም ሰባት ሓደ እዩ ሞኻ ብዛዕባ ትግራይ ሓሶት ይዛረብ ዝውዕል ኩሉ ግዜ ሓንቲ ቅንዕና ተዛረበ ይፈልጥ ብዛዕባ ትግራይ ባይዞ ኣብ ኢትዮጵያ ምናልባት ገለ ናይ ኤርትራ ባግበሪ ቅድም ናይ ኤርትራ ባግበሪ ኤርትራ ርእሲ ሰብ ያተሃንጽ ደላ ኢትዮጵያ ግን ገዛውት ያተሃንጽ ደላ ብለካ ደለኹ ርእሲ ሰብ ተሃንጽ ዶ ዝበለጸ ዋላሲ ገዛውት ክትሃንጽ ናስከር ሰበሪ ኪዲ شنو تقول عم نقدر زارت حكايه تردان نزيات صيركا يا ختكيسي بطعم يحزنك بقدامك جغنا اليتيا انا كو حد غزي عراي أوزي ماتش إديتينج يبهال كلتيو نزغر خون مالتي لكاتت كلتشحن 10 عامة مرت مسكرم كلتشحن 10 عامة مرت تماساسالي كونتات تمال اللوم تماساسالي من قد درفي لوم قليس أم سبا تمال اللوم أميزينج زغورو ندرف أو علاتاتنا ندرف أخوانا ندرف أو عدنا ندرف تدرفن عنا يوتي ولا حنت أقم يقول ودب سلاز درفة دكتور دبس سلاز درفة أنا ولا حنت أقم يقول بسلام سلاز نبرة بسلام تنيرو أنا بسلام كنبر نزل مغنياتو من تايم تقاليسو بسلام كنبر قنت ترند بولي أبولو ستيل تي بروباغانديست خانعو إيو زقوها رزوع المالك مو تقامي توهيل ترخيبو بخالوتي لومو ويل عنكفات من تانك يكونم let's go إيو بوتي عبلنا عند إني روزي ون جزع يكون صلاة خايزون مالك
ሕጂ ናይዚ ደርፊ ናይ ኣብ ኣኼባ ውድብ ምድራፍ ካልኦት ዝኾኑ ሰባት ምጽኢሎማኡ ምግባር በዓል ገብሩፋኖ ሪኢኹሞ ይኹም በቀዳማይ ኣነ መኪና ከመይ ዝኣመሰለት መኪና ሒዘ ኸይደ ሕጂ ኣረጊት መኪና እተዋሂባትኒ ዘላ ይብል ነይሩ በቀዳማይ ሞ ስለዘስሐቀንስ ሶኢለ ሓሊፍ የሎ ወላ ሓንቲ ፀገም የብሉን ገብሩፋኖ መጽኢ ደረፈ መኪና ተዋሃበቶ ኣድጊ ተዋሃበቶ ወላ ሓንቲ ፀገም የብለ እንተተቃሊሱ ይግብኦ እዩ ነይሩ ሕቱኡ ማለት ከም ሰብኡ ግን ዝግብኦ ክንደይ ሰብ ከዓ ኣካሉ ዝጎረለ ስለ ዘሎ ማለት እዩ መኪና ዘየፅሕትኒ ኢልካ ክትኩሪ ትኽእል ኢኻ ፐርሰናል ቢሄቪየር ካ እምበር መኪና ኩሉ ዝወፅሕ ትግራይ መኪና ተወፅሕ መኪና የብሉን ባይዞይ ተቃለሰሲ መኪናስ ሰሪሑ ወይ ከዓ ብዝተፈለየ መንገዲ ብሞይኡ ዘጥረያ ወይ ከዓ ነጋዳይ ኮይና ሃፍቲሙ ዘጥረያ ተኮይና መኪና ተሎ ትኽእል ትኾና ይፍለጥ ስለዚ ተቃለስካ ግን መኪናይ ከመይ ዝኣመሰለት መኪና ነይራ እዩ ግርም መስዋዕቲ ከም ውርሲ ከም ድንቂ ባህሊ እንዛረባ ዘናዶ ደቅና ስለ ዝተሰውኡ ኣይንሓዝንን ትማሊ ሓዘንናን ሎሚ ኣይንሓዝንን ፅባሕ እውን ኣይንሓዝንን ኢና ኢለን ካልኣይ ከዓ ንስማዕ እሞ ምንታ ንርኢ ተኽምቸወልና ደቅና ብምስውኦም ምንም ተኣምር ንሕና ከዚ ሓዘን የብልና ፅባሕ ሓዘን የብልና ኣፅኒሐናልና እየን ወለድና ቅድመና ወሊደን ሓዚለን ምእንቲ ህዝቢ ትግራይ ምእንቲ መሰል ዓርሰ ውሳኔ ችድ ወደይ እናበላ ሸሊመን ናብ ብርሃን ነውቃዓና ኣፅኒሐናልና ወለዶ ኮይንና ረኺብና እየን ንሕና ግን ንሰን ሙሉእ ብርሃን ረኺበን ደቀን ብምስውኡ ህዝቢ ትግራይ ሙሉእ ብርሃን ረኺቡ ንሕና ተሓዘና ደቅና ተሰዊኦም ምዕራብ ትግራይ ኣብይ ፀላእ ምቕማጡ ንሕና ተሓዘና ዓሰብ ዓስና ደበረኽረኽ ክንብል ከለና መራሕትና ማንም ጨምላቕ ልዕል ትሕት ተብለኩም ብምድያ ጅግና እኮ እታ ጅግና እኮ ማንም ጠራጡ እኮ የልዕሎ ይስሙ ወየኮ ይኾይን ንሕና ተሓዘና እየን ዝብላ ተናዶ ንሕና ተሓዘና ነንበዓልትና ዘይምስምዕ መዓና ንሕና ተሓዘና ደቅና ሞይቶም ተቃሊሶም ምዕራብ ትግራይ ዘይምምላሱ ህዝብና ብስደት ምሟቱ ይብላ ማለት እዩ ቀፀለ ቢለን ግን እንታይ ይብላ ሰላም መፅኡ ዘሎ እኮ ይብላ ሕጂ ተናዶ ክልተ ነገር እዩ ተዋቂዕውን ሓቂ የዛረብ መሊሰ ደጊም ሕጂውን ማለት እዩ ተዋቂዕውን ይሕጂውን ሰላም እንተ መፅኡ ምዕራብ ትግራይ እንታይ ኮይኑ እዩ ዝመውት ዘሎ ኣብ ከክንደይ ዓመት እዩ ውግእ ዝለዓል ዘሎ ኢንተርቫል ናይ ውግእ ክንፈልጥ ክንክእል ኣለና ቅድሚ ሕጂ ውግኣት ኣይካየዱ ነይሮም ማለት ኣይኮነን ስቴት ፎርሜሽን ኩሉ ግዜ ብጎንፅን ብቃልስን ይዝግበር ነይሩ ታሪክ እዩ ይግበር ነይሩ እዩ ግን በብ 50 ወይ በብ 100 ዓመት ወይ በብ ገለመል ዓመታት ዝለዓል ዝነበረ እሞ ከዓ ዘይክምትናይ ሎሚ ኣዕናው ዘይኮነ ውግእ ተኻይዱ ይበሃል ነይሩ ተባሂሉ ወለድናን እኮ ስድራናን እኮ ከምዚ እንዳገበሩ እዮም መምፅኦምልና ግርም ኣብ 17 ዓመት ብረታዊ ቃልሲ ናይ ህዝቢ ትግራይ 1 ሚልዮን ሞይቱ ማንም ሰብ ብታሪክ ክማጎት ዘይኽእል ማለት እዩ 1 ሚልዮን ተሰዊኡ 1 ሚልዮን ሲቪል ይኹን ሞይቱ 17 ዓመት የዝብ ዘሎ ካብ 3 ዓመት ዝሞተ ሞይቱ ኣይሞተን 1 ሚልዮን ኣይበፅሕን ብቁፅሪ ፍሉጥ እዩ 60,000 120,000 80,000 ክብል ይኽእል እዩ 1 ሚልዮን ሰብ ፀነተ ሎሚ እዩ ቢካዝ ሎሚ ውግእ ዝካየድ ከምቲ ናይ ቀደም ብተፀበየን ወይ መኒኻ ብድሕረይ ሓንቲ ተኩስካ ኣብ ማእኸል ክሳብ ተቀባብል ገለመለ ደቃይቕ ሓሊፉ ኣይኮነን ሎሚ ብቴክኖሎጂ እዩ ትዋዳ ሎሚ ዓርሳእኻ ትውድእ ሎሚ ትፀነት ኢኻ ኣካልካ ጓዳድልኡ ከም ናይ ቀደም ኣይኮነን ብጥይት ተወቂዕ ዝበሃል የብሉን ሎሚ ፍርቂ ሕቑኻን ሓንቲ እግርኻን ይዝተርፍ ዋላ ሓንቲ ዝምሕር ቴክኖሎጂ ኣይኮነን ንሪኦ ኣለና ናይ ሃማስ ናይ እስራኤል ፍልስጥኤም ናይ ዩክሬን ንሪእዎ ቶታል ዲስትራክሽን ዕንወት እዩ ባድማ እዩ ትትፈርስ ቶታሊ ኢኻ ተዓንዱ ኮላተራል ዳሜጅ ዝብ ብማህሰይቲ ናይ ደቂ ሰብ ብፕሮፐርቲ ከምቲ ናይ ቀደም ኣይኮነን ቃልሲ ከምዚ ጌርና ክንስዋዕ ኢና ከምዚ ክንገብር ኢና ጅግንነት ነይሩ ገለገለ ዝበሃል መስመር ትኽክል እዩ ኣብ ሰዓቱን ኣብ ግዜኡን እሞ ከዓ ዘይተረፈካ ተኾይኑ በቃ ናይ መወዳእታ ናይ ኣኽር ምስኮን እምበር መማረፅ እናሃለወካ ኣቲኻ ሓተኽ ተተባሃልካ ማንም ግልጽ ኢሉ ዝርኤካ የለ ምክንያቱ ጽጋበኛ ብጽጋቡ ኣትዩ እንሆ ሩስያ እነቶ እስራኤል እንሆ ሃማስ ክሳብ ሕጂ ኣብ ኩናት 5 ዓመት 2 ዓመት ገይሮም ኣለው ዋላቶም ዝሓየሉ ናይ ዓለም ዓድታት ዝበሃሉ ንሳቶም ስኳ ምስ ኢንተርኔቶም ናበልዑና ሰተዩን ተገደደ ቀረብ ናይ ምግቢ ፉድ ሳፕላይ ሕቶ ይኮነ ናትና ህዝብኸ 360 ዲግሪ ተዓጽዩ ዝነብር ህዝቢ መመሊስካ ናብ ኩናት እንደሓስካ ንሕና እኳ ይንሓዘና ንስኽንታ ኾን ክትሓዝና 6 ሰብ ተሰውኦ ግን ትበካ ነይረ ኣለኹ ደቀይ ጠፊኦም ንኽብላ ይሰምዐ ብሶሻል ሚድያ ወይ ተጋጌተ ኮይነ ጌጋ ይኽእል ኣለ ይዝባል እሺ ቀፂልና ጻውዒት ንህዝቢ ኤርትራ ጻውዒት ንህዝቢ ኤርትራ ኣብዚ እዋን እዚ ተጀሚሩ ዘሎ ርክብ ህዝቢ ንህዝቢ ተጠናኺሩ ንኽቕፅልን ናብ ዝለዓለ ብራኸን ክሰጋገርን ንሕና ተሳተፍቲ ብሄራዊ ኮንፈረንስ እጃምና ከም እነወፊ እንትንገልጸልካ ኣብ ልዕሊ ህዝቢ ትግራይን ኤርትራን አንጸላልዩ ዘሎን ቀርኒ ኣፍሪካ ካብ ዝሓመቐ ናብ ዝኸፍአ ሕምስምስ ዘእቱ ሓደጋ ጥፍኣት ኩናት ብርሑቕ ንምትራፍ ብወገንና ዝከኣለና ጻዕሪ ከም እንገብር እንትነረጋግጸልካ ብወገንካ እውን ዋዒልካ ድምፅኻ ብምስማዕ እጃንካ ክተወፍን سلام حبيرنا كنسرحن صوعيتنا نقرب
ملا قصر حدا سلازي سلطنوا كاب حز جميركم حدرا خلكم زدلي كازيا وصخم سلطناكم متناخيركم سراويتكم ادالو دلو سراويت اندحرالينا حتنا بسلاماو منغدي تتملسوا سي كنات يندل حتنا بسلاماو منغدي زي ملس انت خوينو تعنتوا والكو ግን ናብ ሓይሊ ክንኣቱ ምዃናውን ኩሉ ዓለም ዘሎ ማሕበረሰብ ፈልጠና ኣሎ ኢለ ይዛምና ዓለም ዘሎ ማሕበረሰብ ፈለጠ ኣይፈለጠ ንዓና ወላ ሓንቲ ረባሕ የብሉ እዚኣየ ቁርፀ ቢል ኣነ ዝነግረኩም ማለት እዩ ቁርፀ ቢል ዝነግሮ ናይ ዓለም ማሕበረሰብ ንዓና ፈለጠና ኣይፈለጠና ኣይፈልጠናን ክፈልጠና ንዓፈለጠና ኢልናየውን ከም ስደት ዘጥቆዖም ከም ሽግር ዘጥቆዖም ዝተወሰነ ንበነፊቱ ክብል ዩኤን በልዎ ኣፍሪካን ዩኒየን በልዎ ገለገለ ብሙሉ ማለት እዩ መዓት ውራይ 100 ውራያት ኣለዎ ኣሜሪካን ባዕላ ብንግዲ ውጥጥ ምስ ቻይና ትማጎታለ ሕብረት ኣውሮፓ ተመልኪቱ ኔቶ ሒዘን ምስ ራሽያ ክትዓለወን ሚድል ኢስት ነንባዕልን ኮይኖን ዝቀነያ ንፈልጥ ኢና ማለት እዩ ሓምዞቅ ይባሃል ኣለዋ ኤዥያ እውን ኣብ ሽግር ኣላ መን ያ ንዓኻ ሕጂ ናይ ዓለም ማሕበረሰብ ፍለጠለይ ኣነ ናብ ኩናት ከኣትየ ተልከ ድርግምበል ክትትበል ዝብለክ ሕጂ ክትትበል ክኣቱ ተደሊኻ ወሓተኽ ክባህለ ተደሊኻ ርእስኻ ክሳብ ዝፈርስ ንምንታይ ኡድዋዕ ዘይትብል ኣይርኢካን ናይ ዓለም ማሕበረሰብ ኣይርኢና እንዲነሩ እንሆ ሳተላይት መርፊ ዘኣሪ ለይትን ቀትርን ጂኦስቴሽነሪ ሳተላይታት እንዳዞራ ዓለም እስካንዳ ገበረ እንሃለዋ ሓደ ስው ኣብ ዓድና ከም ዘየለ መስኪረን ነፃ ዝወፃ ወይ ከዓ ሓደ ተገፊዑ ከም ዝሞተ ናይ ትግራይ ጆኖሳይድ ኣሉ ኢለን ዝሓዳ ሳይታት ናይ ዓለም ሲ እንታይ እንክሪ ኣልክ ሕጂ ንዓኻ ዓለም ረእዩና ዓለም ንሕና መስክሪና ገለገለ ትብል ኢኻ ንበል ኮንቲ ሓቂ ዛረብ ዘለኹ ባይዞይ ምስ መዓት ሰብ ከጻልኣካ ዝኽእል ጉዳይ እዚ ግን ዓለም ኣይርኢናን ከምኡ ዓለም ክትርኢና ያግዛዕም ዛዕልና ንጅምሮ ዋትኤቨር ጣጣ ንሕና ኢና ዓርስና ንርኢ ሽዑ ዓለም ብስቃይ ክትርኢና ትኽእል 97 ዓመተ ምህረት ዝኹለይ ሰብ ሞይቱ ብጥሜት ዓለም እንዳራእየት ሰብ ቆርበት ካብ ዓራቱ ቀሊጥ ክሳብ ዝበልዕ ዓራቱ ዝነበረ ቆርበት ጠቢሱ ክሳብ ዝበልዕ ኮይኑ ብጥሜት እንዳሞተ እናሃለወ መን ኣየናይ ዓለም ይርኢ ኣየናይ ዓለም ንሕና እኳ ኣብ ኦክስፎርድ ዲክሽነሪ ብድኽነትን ብድርቅን ዝተመዝገብና እምበር ዓለም ሽዑ ሪኣትና ከምዚኦም ኮ ዝሕዝን እዮም ኢላ ዘምፃቶ ነገር ኣሎ የለን ዝሓለፈ 3 ዓመት ከዓ ብቑዕ ምስክር እዩ ዓለም ረኣየት ምንም ለውጥ ተምፅታ እምር የለን ስለዚ ንሕና ዓርስና ክንርኢ ኣለና ማለት እዩ ናይ ሰላም መንገዲ ትክክለኛ መማርፂ ተዓምፂስካ ንሰላም ክትብል ኣይትዕምፀፅን ከዓ ይብል ማለት እዩ ትክክለኛ ዘይኮነ ዘረባ እዩ ባይዞ ንሰላም ክትብል ኣትዕምፀፅ ተኾንካ ኣይትዕምፀፅ ርእስኻ ተድኒንካ ንሰላም እንተኮይኑ ተድንንዎ من سلام يلو تنبركي خوز زنبر سابيلا رايو لوجيكو فولس من سلام يلو تنبركي خوز نبر انت سلام يلو بارنت تقبل فطور يلن بارنت تقبل كبارنت مقبل مالت انتهي مالت واتي سليفري مالت بارنت مقبل بارنت مالت مالتي بتاريخ انا زغزا ان شيطان له نحنا كو غزينا شيطان له ويتنا هنا سلان حسو زلنا امبر مالت كافتم شيطو كافتم زلوطو حزبات حدا خوي الناس لومس شيطان دلوطنا سبالو نعجبر زي جبر كان تعيز بحال كومزيتا دي غيركا غوزي اخا خوين كاتنبر يلو وخينا تحلفنا عسكرنا زلخ كسبالو حاسوت يزي بارنس بحالهم سليفري يلن لومي فيدرال سرعات مالت انتي مالتي اواصي خات محدر كم صبلي ادرتኛ مالتي تنقلات جبرن يواصا بجت كاي بجتل بارنس لومي يلن بايزوي مالتي كومز بحال عالمون እንዳተረፈ ዝኸደ تعيز بحالكم زي بخينات سعرك أمون سحقل قال جيلا تكون يلن أنا وسيلة زشوت أسب زبحال يلن طريفي خم زبحال نجار مالتي عشان بيعاد وزير رخي بكاو عد ناس أبكالي عدد تسديد كارخي بكاون كحلفك وي من البات كالي بنفيت كرك قتلك عايز الماكسيمم قتلك عتقروي من أنت سلام يلو سلطن كن مع النمي أي صمد أنا ميت بميتي يدقفه أمدو ميت بميتي كم من تاكتك سيء إذن وسن زنارا شبابتاتنا حرا خوينانس سبت حواويسوس أو دا أما تقول صبوعيلو أربعة ينقلن من الباش كيجاكي لتمرتي فلتو بيتمرتي تقول صراحة تجمع رأيين تبايلو زين أنا دستعيو منقسن وعلك أمامت أنا كايدان يلو بعلي ودايو هزبنا هزبقن وايف بصورو خر نايزن سويت زين زربا وي نايزن أدونا زين زربا تخكلن يا بايزوي بقع زخونة زربايو مخنياتو حدا سب تمرت زي مهار نحرد أن يرو تهزان تمرت نخمار أخألو خونتات نحرد أترخيبو أفت خبابي كابزي زبالس السلام زبال نقر يلن سلازي ازي نعي بتعامل صبولوت إيلن قليس أنا نعيون بتماساسالي perfect زخونة زربايو مالتي تخكل على الخير تعمي أو كله الحرق يكون أو كابي يكون أو كالي هزي يقصل كاو سراويتنا نت أنا خرن حجز أو قرر له تشوفي يقولوا
ጫማ ይውሉ ቀለብ ይውሉ ንሕና ግን ዓራት ደቂስና ቲኣቲ አንገብር ለና ሰራዊትና ነጣናክር ዝብል ግን ሕብል ህዝቢ ትግራይ ንደቅኻ እዚ ጽቡቕ ሓሳብ ናይ ዘን ሰበይቲ ሰራዊት ምጥንካር ማለት ናይ ሓንቲ ዓዲ ሴኩሪቲ ናይ ሓደ ዓዲ እንድሕር ድሒኑ ኣብ ድኽነት ኣብ ሽግር ዘሎ ህዝቢ ሙሉእ ሰሪሑ ንኽበልዕ ጸጥታ ሰላም ዘኽብረሉ መን እዩ ማለት እዩ ናይ ጸጥታ ሓይሉ ማለት እዩ ስለዚ እዚ ከዓ ክጥንክር ክኽእል ኣለዎ ስትሮንግ ክኸውን ኣለዎ እዚ ናይ ዘን ሰበይቲ እዚአን ዘረባ ውዱእ ዘረባ እዩ ጽቡቕ ዘረባ ከዓኒ ጽቡቕ ዘረባ እዩ ማለት እዩ ብጣዕሚ እዩ ዝገርም ተኸደልቲ ሽፈን ተባሂልና ወቃዕቲ ኸወሮ ተባሂልና ሽፈን ተኸደና ሽፈን ኣውፂና ናብ ምግዳል ንኸይድ ንዘይጋደል ግን ሽፈን ከዲና ኢና ንጋደል ስለዚ ንዝፈርሐ ንዘይጋደል ዓዱ ንዝሸይጥ ሽፈን ከዲና ባዕልና ስራ ዓጢቕና ኸላሽን ዓጢቕና ንኳሻሕ ማለት እዩ ሓራይ ምኩሻሕ ንማማ ከመ እዩ መሲልኩም ምኩሻሕ ማለት ኩሉ ግዜ እንዳተኳሻሕካ ዋላ እንተ ነርካ እሞ ሓደ ሰብ on average ሰዓመት እንተ ነራው ዝመሬት እተርባ እንዳተኳሻሕ እንትሕሊፍዎ ዋላ ሓንቲ ፀገም የብሉ ከምኡ ማለት እዩ ሎሚ ዓለም እንዳተኳሻሐ 60 ዓመት ዝጸንሐሉ ሚንስ የብሉን ብሱሩ 60 ዓመት ጸንሕ ኩናት የለን 5 ዓመት ጸንሕ ዘሎ ኩናታት እንታይ መስሉኩም በብዝተፈላለየ ቦታ ፊውል እንዳተገብረ ማለት ፊውል እንዳተገብረ እቶም ኣምረቲ ኣጽዋርን ሓጺንን ከዓ ዝሸጡሉ ዕዳጋ እንዳናደዩ ብደንብ ገይሮም ተኣፋፍ ዝኾነ ማርኬት እዩ ስትራቴጂ እዩ ማለት እስኻት ዋጋ ንሶም ይሸጡ ዌልዳኒ እዘን ኣዴና ዝልኦ ዘለዋ ተኸደንቲ ሽፈንየን ዝበለ ውርደተኛ እዩ ማለት እዩ ምክንያቱ ሽፈን ማለት ናትና ናይ ማዕረግ ክዳን ናይ ኣዴታትና እዩ ከምኡ ዝበልኹን ብጣዕሚ ስሑታት እዮም ጌጋ መዓልቲ ዝወዓሉ ሰባት እዮም ማለት እዩ ግን ንስኹም ትብልኦ ዘለኽን ትጋግኡ ዘለኽን እንዳተኳሻሕና ክንነብር ኢና ዘለኣለም ገለ ትብልኦ ወግዒ ግን ምናልባት ንስኽና ዓለም ስሉ ዕልዕል ክናላ እንተኾይንክን ኣነ ግን ስለዚ የልዓል ኩላ ኢደ ሓፈቢል ኣለኹ ንስኽን 4 ዓመት ጌርክ እንተኾይንክን ኣነ 30 ኣለኹ 10 ይተርፈን ኣሎ ማለት እዩ በብዕድሜና ኢና ክንከዳ ዝግባአና ማለት እዩ ወይልጎ ኢና ንብለክን ክኸድየ ዝበለ ተኾይኑ ኪድ ኣይንኽልክሎን ማለት እዩ ጽቡቕ ቅንያት ክኾነልኩም እየ ዝምነ ናይ ሎማዓንቲ ቪድዮ ነዚ ይመስል ክሳብ መወዳእታ ርኢቶኹም ጽሒፍኩም ስለ ትኸዱ ከዓ ብጣዕሚ እየ ዘመስግን ሎዋም ቅነ ክኾን ይምንየልኩም ቻው ዳሕና ቐኒዩታ ጉድ ላይት ዳሕና ሕደርታ ሓዋተይ ማለት እዩ